ሰላም፣ ከመይ ውዒልኩም? ንጸሊ። እግዚኣብሔር ኣምላኽና፣ ስለ ሎም መዓልቲ ተመስገን። ሕጂ ድማ ቃልካ ብመንፈስካ ጌርካ ስለ ትምህረና ተመስገን። ስለ ኢየሱስ ክርስቶስ ስም፣ ኣሜን። እዛ ናይ ሎም መዓልቲ ክፍልና ካብ ወንጌል ዮሃንስ ምዕራፍ 14 ፍቕዲ 15 ከንብብ እየ። ቀጺልኩም ግና ንስኻትኩም ኣብ ገዛ ምስ ከድኩም ኣንብብዋ። ከምዚኣ ኸኣ ትብል፣ "እተፍቅሩኒ እንተኾንኩምሲ ትእዛዛተይ ሓልዉ።" ቀጺላ ኣብ 16፣ "ኣነ ኸኣ ነቦ ክልምኖ፣ ንሱ ድማ ንዘለኣለም ምሳኹም ዝነብር ካልእ መጸናንዒ ክህበኩም እዩ" ኢሉ ይቕጽል። እዚ መዓስ እዩ ዝብሎም ዘሎ ጎይታና የሱስ ክርስቶስ? ንደቂ መዛሙርቱ ብሓንሳእ ነይሮም። 3 ዓመት ዝኾኑ ብሓንሳእ ነይሮም። ሽዑ ጎይታና የሱስ ክርስቶስ ክቕጽል ስለ ዝኾነ፣ ናብ ኣቦኡ ክኸይድ ስለ ዝኾነ፣ ከጸናንዖም እዩ ከምኡ ዝብሎም ዘሎ። እንታይ እዩ ዝብሎም ዘሎ? እምበኣር ትእዛዛተይ ሓልዉ። እንታይ እዩ ትእዛዝ ጎይታና የሱስ ክርስቶስ? ንእግዚኣብሔር ኣምላኽ ኣፍቅሩ፣ ንሓድሕድኩም ከኣ ተፋቐሩ። እዚኣ ትእዛዙ። ሕጂ እንታይ እዩ እምበኣር ዝብሎም ዘሎ ክኸይድ ከሎ? ኣነ ምስ ከድኩ ድማ እቲ መንፈስ ሓቂ ካብ ኣቦይ ክሰደልኩም እየ ይብሎም። ሓቂ እንታይ ማለት እዩ? ዘይምሕሳው። ሓቂ ክንዛረብ ከለና እግዚኣብሔር ኣምላኽ በስ ይብሎ። ክንሕሱ ከለና ግን እግዚኣብሔር ይጉሂ። ስለዚ ሓቂ ክንዛረብ እዩ ዝደሊ። ምኽንያቱ እቲ ንሱ ዝሰዶ መንፈስ፣ መንፈስ ናይ ሓቂ። ኣነ ክኸይድ ከለኹ በይንኹም ኣይትኾኑን ኢኹም፣ ክሰደልኩም እየ። እቲ መንፈስ ናይ ሓቂ ኣብ ውሽጥኹም ክህሉ። ስለዚ እንድሕሪ ምሳና ኣሎ ኮይኑ እቲ መንፈስ ናይ ኣምላኽ ኩሉ ግዜ ሓቂ ክንዛረብ እዩ ዝሕግዘና። ብሓቂ ክንነብር እዩ ዝሕግዘና። ኣብ ንሓድሕድና ድማ ብሓቂ ክንፋቐር እዩ ዝሕግዘና። ንኣምላኽና ብሓቂ ክነኽብር እዩ ዝእዝዘና። መንፈስ ቅዱስ እንታይ ማለት እዩ? መንፈስ ቅዱስ ማለት ኣምላኽ ማለት እዩ። እግዚኣብሔር ኣቦ ኣምላኽ እዩ። ጎይታና የሱስ ክርስቶስ ኣምላኽ እዩ። መንፈስ ቅዱስ ድማ ኣምላኽ እዩ። ሰለስቲኦም ሓደ ኣምላኽ እዮም። ሓደ ኣምላኽ ሰለስተ ስላሴ ንብሎ። ክርድኣና ክእል ዶ? እስኪ ቁሩብ ኣብዚኣ እንታይ ገይረ ኣለኹ? እዚኣ ሓንቲ እንቋቑሖ እንድያ። እዛ ሓንቲ እንቋቑሖ ኣብ ውሽጣ ጻዕዳ ኣለዋ ዝብላዕ፣ ኣብ ውሽጣ ብጫ ኣለዋ፣ ኣብ ደገ ከዓኒ እቲ ናታ ቅራፍ ከኣ ኣሎ ጻዕዳ ከኣ። ስለዚ እዛ ሓንቲ እንቋቑሖ ሰለስተ ክፍልታት ኣለዋ። እዞም ሰለስተ ክፍልታት ከኣ ሓንቲ እንቋቑሖ እዮም ሰለስቲኦም። ስለዚ ከመይ ኢሉ እዩ ዝኸውን? ብዙሕ ክርድኣና ኣይክእልን እዩ። እዛ ሓንቲ እንቋቑሖ ድማ እታ ደርሆ ምስ ሓቖፈታ እንታይ ትኸውን? ድሕሪ 3 ሰሙን ካብኣ ህይወት ዘለዋ ጫቑት ንእሽቶ ትወጽእ። ሓንቲ ጽብቕቲ ህይወት ዘለዋ ጫቑት ትወጽእ። ከመይ ገይሩ እዩ ዝኸውን? ክርድኣና ክእል ዶ? ብዙሕ ክርድኣና ኣይክእልን እዩ። ግን ሓቂ ምዃኑ ንፈልጥ። እግዚኣብሔር ክንብል ከሎና ድማ ሓደ ኣምላኽ ንብል። ስለዚ እቲ ሓደ ኣምላኽ ሰለስተ ስላሴ ከም ዝኾነ፣ ሰለስተ ስላሴ ኸኣ ሓደ ኣምላኽ ምዃኑ ብዙሕ ኣይርድኣናን እዩ። ግን ሓቂ ምዃኑ ንፈልጥ። ምኽንያቱ መጽሓፍ ቅዱስ ሓቂ እዩ። ከመይ ገይረ ፈሊጠ? ሓቂ ስለ ዝነገረኒ። ሓቂ ማለት ቃል ኣምላኽ ሓቂ ስለ ዝኾነ ካብ መጽሓፍ ቅዱስ እቲ ሓቂ ፈሊጠዮ። ጎይታና የሱስ ክርስቶስ ናብ ኣቦኡ መንግስተ ሰማይ ምስ ከደ ነቲ መንፈስ ሓቂ ክሰደልኩም እየ ኢሉ። ስለዚ እቲ መንፈስ ሓቂ ድማ እቲ ሓቂ እንታይ ምዃኑ ይምህረና። መጽሓፍ ቅዱስ ከነንብብ ከሎና የብርሃልና፣ ኣብ ህይወትና ይመርሓና። ክንመሃር ከሎና ከነጽንዕ ቃል ኣምላኽ ይሕግዘና፣ ኣብ ሽግርና የበርትዓና፣ ኣብ ሓጎስና ምሳና ይካፈል። ስለዚ እዚ ንደቂ መዛሙርቱ ዝተዋህበ ናይ ሓቂ መንፈስ ንዓና ኸኣ ተዋሂቡና ኣሎ። ህይወትና ኸኣ ብሓቂ መታን ክንነብረሉ። እምበኣር ናይ ሓቂ መንፈስ ምሳና ካብ ሃለወ ዘሰክፈና ነገር የለን። ኣብ ህይወትና ብሓቂ ክንነብር ንፈትን። ቀጺልና ድማ ሓቂ ትኹን ሳንዳኻ እትብል መዝሙር ክንዝምር ኢና። ሓቂ ትኹን ሳንዳኻ፣ ሓቂ ተዛረብ፣ ኣይትፍለያ ካባኻ፣ ሓቂ ተዛረብ፣ ካብ ንእስነትካ ጀምር፣ ኩሉ ሓቂ ተዛረብ። ሰብ።